سلام سلام تقلنا هبلي كمي كأني خن كبرات حواتي تهاتلتينا يوجحتا يوتيوب channel كمي اللي خن حندي خن كمي كأني خن بارلو ما أنتون بقالي نايسو مناوي فيديو إتملي سمت إني هو كم تريو زل خن لما أنتي بسومناوي مدلاو مقبي ويدما weekly meal prep يحيزل كلمة يزل هنا ناي بوزحتيهم حتى سلز خنا مالتي أتليست أوسو من حد جزيهم زي عينات نجار حيزلكم خمسة حد حواتي سلا زحاتكم ني أو سو من أوي جيري اللغو مالتي نالو ما أنتون دحري سلسته 4 معلت عرفتي نفس راح نملس له جزي سلا زخونه سو قدم سرح مملسي زدالو مقبتات يلو ما أنتم مسهم ككافلكم مالتي باركم تريو زلهم مجمرتا بفروتاتي جميرة زنيهم كل جزي تفلالي فروت زدلهم عينة فروت كتجورو تخليهم أنا لو ما أنت مريض ينزله إذا ميلن كمون باينابلين هي مريض أزلهم مالتيو سو كلتي إن ننبين قريزة ننبين دما باك خجورني خليه أنت اللي همون ميكس تجورو تخلي خن سجامي وبلون زي كم نبع الخا دليتيو مالتيو سو أنا جن ننبين اللي يزجبرن سو لو ما أنتي ميلن حيزنا ندحر كيدنا صباح دمو باينابل نوسد ويدما فرقي جيرنا دما نواصرو مالتيو جن أنا خلو كتحاوسل كلو سلا زي متشوني أنا زقبرو ننبين يوم مالتي خام تريو زلخن إذن ناي بلاستيك كنتينر زيني واني أبا جيرة خمزي أجيرة وطرت ربيله تاتسيد ودي اللي هو فروت مالتي كالي أو تلخو زناي سناك أقاد أمخينو عب شوب زخد كله زيني عدنا عتر مالتي رهيبة سو نسو تمالي سو تدلي خن تتطوط خلاخن انت زيد اللي خن دمو كم يلو ندحلي مالتي لك حوم زناي عدنا جزينا نتقامو مالتي كاو عبزنا ناشتين كنتينر نيوان حزون أبن نزين دمو خمزي أجيرة بق easily ready جيرين مالتيو already حات إبكن كلا تتكن كتأمط أدخلها whatever you guys want كاو نفتو مسح ويدما ندرار ديو زدل خنقو مدلاو كأت تلخو لو ما عندي كلتا عينت مسح ندرارني خاريكو مالتيو مجمرتا بروز كاليت دمو براب ويدمو chicken راب يكسرح مالتيو سو مجمرتا روزي كسخت دي أطبق بلا حاتيبه سختي تيلهو نسوس كعزب سلالي دمو زين كداليه مالتيو بقوني دور هي already حاتيبه عنكيت ريدي جيري لهم كاو زليني أتكلتات دموني أو زي زدال خوون سهن كم زدال خن أو زمرز كنو تجابرات خلايخن أنا دمو لو ما أنتي زي بيبرز كأي حشم قرطن يجينا زلهم ولا كاروت تجابرالو تخلايخن ولا فوسيليا تجابرالو تخلايخن it's okay زخون عينت ناخن زد أماكن تجابرالو تخلايخن أنا قل لو ما أنتي كأي حشم قرطن زا بيبر راح يجينا زلهم مالتي كاو زا أخلني كتيفة مسدالهم ناوقف حزوالة شحانة كيرا كأمطية مالتيو كاو دور هاي دما أقزف ندابلكو مالت بتعمل إشتن زي كونكوس ويدما بتعمل عاوي زي كونكوس مكاكلين عند قبركو عند خطفكو ريدي خقوري مالتيو أوريدي خمت زولكون حات إبا أنكتا زلو وسبحي كلمالتات عاوز إيه ريدي جيريو تسانيحي مالتيو منتان دي فيديو خينو حن منتان مالتي كاو زين كم زي أجيرا مسود أهو تندور هي نافتا أتكلتي ويدما فيجيتابل كتيفة زدا لخون ناو أكحاوسية مالتيو حزي لما أنتي بحالينا نفسلو انت اللي خن ننبينو تقورو تخلايخن زغاللكن ندحر زغاللكن كوينو مالتيو زغالل ميلا قنزيو نا أنا على شنقرتني ناوزي على شنقرت جيرة للهو كاوكك أموت للهو جو بلاك بيبر تشيلي فليكس زي مالتي بربرة كمون كالي دمو زي ليمون بيبر نايدور هو مكاممي مالتي عبزن عرب دنكوان ترخبو ايخن زي ليمون بيبر خقور اللي مالتي كالي عينت
ትገብሩሎ ትደልያት ሃሊክን ደሞ ትወስኻሉ ችግር የብሉን ሕዚ እዚ ናይ ቺክን ሲዝኒንግ ኣሎ ንሱ እውን እዚ ቬጂታ ንሱ ንባዕሉ ብጣዕሚ እዩ ዘጥዕሞ ጨው ቅንስ ኣቢልክን ንሱ ጌርክን ክተቃሞ ትኽእሉ ኢኽን ማለት እየ ካብኡ ዘይቲ ደሞ ንሽትን ኦሊቭ ኦይል ዘይቲ እየ ዝገብረሉ ዘለኹ ዘይቲ እንድሕር ዘይትደልያ ኮይንክን ከም ኣይሉ እንዳሃለየ ንባዕሉ ትጠብስኦ ትኽእላ ኢኽን ማለት እዩ ወይ ድማ እዚ ስፕሬይ ትገብራሉ ትኽእላ ኢኽን ካብኡ ቀፂላ መወዳእታ ለሚን ፍርቂ ለሚን ደሞ እዚ ፅሟቕ ማለት እዩ ንሱ ክገብረሉ እየ ድሓር ብደንብ ገይረ ደሞ ብኢደይ ኣነ ብፅሩይ ኢደይ ዝጥቀም ዘለኹ ብኢደይ ገይረ ኣፅብቕ ኣቢለ ኣዋሃድ ከብሎ እየ ማለት እዩ ካብኡ ናብ ኦቨንና ነእትዎ ናብ ኦቨንና ብ200 ን20-30 ደቂቃ ዝኸውን ነእቲና እንዳገላበጥና እንዳውፃና ኣፀብቕ ኣቢልና ክነብስሉ ኣለና ማለት እዩና ብጣዕሚ ፅቡቅ ኮይኑ እዩ ዝበስል ምንም ኣይኸውንን እዩ ኦፍኮርስ እቱ ሽንጉርትን እቱ ጉዕናን ብስል ክብል እዩ ግን ትደርሆን ጣዕሙ ናይቲ ደርሆን ጣዕሙ ናይቲ ቬጅቴብልን ግን ኣይጠፍእን እዩ ብጣዕሚ ፅቡቅ ኮይኑ ኣብዚኣ እንታይ ይገብር ኣለኹ ንሽተን ቺዝ ይገብረሉ ኣለኹ ምክንያቱ ደረቅ ከይኸውን ምእንታን እየ እምበር እንተዘይደሊኽኖ ትገድፍኦ ትኽእላ ኢኽን ፀገም የብሉን ድሓር እዚአን ከምዚኣ ምስ ገበርኩ ሕዚ ናብ ምቁፃር ኢና ክንኣቱ ከምዚኣ ፍርቂ ከምዚ መቋፀሪ ኣለዋንና በተለይ ንሕዋተይ ክብደት ክትቅንሳ ትደልያ ትሃሊኽን ወይ ፖርሽን ምግቢ ክንክተውሕዳ ትደልያ ትሃሊኽን እዩ እዚ እምበር ግዴታ ኣይኮነን እዩ ሶ ነንእሽተን እንዳገበርኩ መጀመርታ ብታ ሩዝ እየ ጀሚረ ዘለኹ ሩዘይ ብታሕቲ ምስ ገበርኩሉ ካብኡ ካፍቲ ደርሆ ወሲደ ደሞ ብላዕሊ ይገብረሉ ማለት እዩ ሕዚ ኩላ ምልእታ ሩዝን ቺክንን ጥራሕ ካብ ንበልዓ ብጎኒ ፍሩት ንገብረሉ ብጎኒ ደሞ እታ ምሳሕና ንገብረሉ ማለት እዩ ክነውዕዮ ተለና ደሞ እቲ ፍሩታት ኣልዒልና ወይ ድማ ካልኣይ ስራሕ እንድሕር ዘይደሊኽን ብጎኒ ካሊእ ተጠቕምኳ ሜላላ ድሓር ካርአይክን እየ ወዚ ቺክን ራፕ ትገብራሉ እሞ እቲ ኣትክልቲ ወይ ድማ እቲ ፍሩት ንበይኑ ትቋፅርኦ ማለት እዩ ብቻ ግን ንስ ዝበለ ምሳሕኹም ወይ ድራርኩም ንስ ዝበለ ንትደሊክን ብጣዕሚ ፅብቕቲ መማረፂት እያ እዚኣ ማለት እዩ ካብኡ እታ ካልአይቲ ደሞ በተለይ ሰሙናዊ ምግቢ ከምዚ ክነዳሉ ተለና ሓደ ዓይነት ምግቢ ዘፅለአኩም እንድሕር ኮይኑ ኩል ግዜ ወይ መዓልታዊ ሓደ ዓይነት ምግቢ ምውሳድ ዘፅለአኩም ማለት እዩ እዚኣ ካልአይቲ መማረፂት እያ ሶ ዘለና ከምዚ ዓይነት ቅጫ እዩ ኦፍኮርስ ኣብ ገዛና ክነዳልዎ ንኽእል ኢና ሎማዓንቲ ኣነ ግን ተጠቒመ ዘለኹ ናይ ድንኳን እዩ ካብ ኣልዲ ዝገዛእኽዎ ማለት እዩ መጀመርታ እቲ ቅጫ ክነውዕዮ ንኽእል ኢና ኣብ ባዴላ ጌርና ማለት እዩ ካብኡ ካፍተን ደርሆይ ዘብሰልክዎን ደርሆይ እንዳወሰድኩ ኣብ ማእኸል እቲ ቅጫ ክገብሮ እየ ካብኡ ደሞ ፅቡቕ ኣቢለ ክጥቕልሎ እየ ማለት እዩ ካብኡ ደሞ ዝደለኹን ዓይነት ሶስ ክትጥቀማ ትኽእላ ኢኽን ኣነ ዝጥቀሞ ዘለኹ ኣብዚ ሆት ቺሊ ሶስ ማዮናይዝ ሆት ቺሊ ሶስ ይጥቀም ዘለኹ ካሊእ ዓይነት ዝደለኹን እውን ትገብራ ትኽእላ ኢኽን ሰላጣ ገለመለ እውን ክንገብረሉ ንኽእል ኢና ግን ያው ክነውዕዮ ስለዝኾና ዝቋፀር ስለዝኾነ ዝሰርሕ ዘለኹ እቲ ሰላጣ ክውዒ ተሎ ሙት እዩ ዝብል ሶ ጣዕሚ እውን የብሉን ምንም ጥቕሚ እውን የብሉን ማለት እዩ ሶ ዳትስ ዋይ ምንም ካሊእ ዓይነት ዘይሓወስኩሎ ኣብዚ ካብኡ ኩላ ከምኣኢላ ስለ ዘይተኣትወለይ ፈፍርቂ ገይረ ቆሪፀን ፈፍርቂ ክቋፅረን እየ ማለት እዩ እዚ ብጎኒ ፍሩት ንዘይትደልዩ ወይ ድማ ኣውዒ ክተውዕዩ ተለኹም እቲ ፍሩት ኣውፂኹም ገለመለ ክተውዕዩ ግዜ ንዘይብልኩም እዩ ሓንቲ ካብታ ዝደለኹም ምሳሕ መማረፂ ትወስዱ ማለት እዩ ሕዚ እታ ካልአይቲ እውን ከምኡ ገይረ እዚኣ ከዳልዋ እየ ብጣዕሚ ሲምፕል እዩ ኣደላሉ ኣቐንኩም ናይ ደርሆ እቲ ዝጠበስናዮ ትወስዱ ድሓር ምጥቕላል እያ በቃ ካሊእ ምንም ነገር የብላን እያ እዚኣ ማለት እዩ እዚኣ ሕዚ ሓንቲ እውን ትቋፀር ትኽእል እያ ግን እታ መቋፀሪት ስለዘይትሕዘላ እያ እሱ ኣብ ክልተ ክምቕላ እየ ሞ ኣብ ክልተ ቦታ ክገብራ እየ ኣብ ክልተ ገይረ ቆሪፀ ደሞ ከምዚኣ ገይረ ክቋፅረን እየ ማለት እዩ ውሽጡ ራእይዎ ብጣዕሚ እዩ ማለት በቃ ብልዕኒ እዩ ዝብል ኦልሬዲ ብጣዕሚ ክጥዕም ሪኹሞ ይትፈልጡ ናይ ብሓቂ ሶ ሲምፕል በቃ ንምድላው ንባዕሉ ክቐልል መዓልቲ እዩ ካብኡ ብታ ናይ ፍሩት መተካእታ ደሞ ብጎኒ እታ ዝቆፀርናያ ቅጫ ቺክን ራፕ ወይ ድማ ብጎኒ ድማ ካፍታ ራይስን ቺክንን ከምዚኣ ጌርና ነንእሽተን ድማ ማለት እዩ ዳትስ ኢት ከምዚኣ ገይረ ኢትስ ሶ ሲምፕል ካብ ዝደለናዮ ኣልዒልና
نوسد مالتيو نعنا زين حزي كلتا معل كلتا معلتي ماكسيمم مو نايزن حنانين نحاد سب تخوينو اينو من هالبات 3-4 معل تخصني يخليو زين كن خلتينا نباحل كزين عين زله زخونه ያው ስራሕ ክንከተለና ሓንቲ ሒዝና እንትኸይድናስ 2-3 መዓልቲ ይጸንሓን ዘለዋ ማለት እዩ ፋይናሊ እዚአን ወዳዲ ኣለኹም እስካዕ ዝሕል ክጸንሕ እየ ኣጽቢቑ ምስ ዝሓለለ እየ ናብ ፍሪጅ ዘእትዎ እምበር ኣየእትዎን እየ ናብ ፍሪጅ ከይዝሓለ ማለት እዩ ካሊእ ደሞ ስናክ ዘይተርፍ ማለት እዩ ቀጠምጠም ትፈቱ ኣሕዋተይ ደሞ ከምዚ ዓይነት ሎማዓንቲ እዚ ሚክስድ ናት ተጠቂመ ዘለኹ ኣምጽየ ዘለኹ ማለት እዩ ካብ ዕዳጋ ካብኡ ንንሽተን እንዳገበርኩ ኣብ ንእስ ዝበለ ቦታ ንዓን እውን ክቆፅረን እየ ማለት እዩ ካብኡ እዚ 7 ዓይነት ተፈላለየ ዓይነት ናት ዘለዎ እዩ ኣብ ውሽጡ ማለት እዩ ብጣዕሚ ጠቃሚ ዝኾኑ ነገራት ቋፅር ተለና ሓንቲ ካፍታ ነደልየን ካፍታ ፍሩት ካፍታ ምሳሕ ካፍታ ስናክ ሓደ ዳውፃና ቋፅርና ንኸድ ማለት እዩ ነው ብጣዕሚ ሶ ኢዚ ዝኾነልና ላይፍና ከምዚ ጌርና ክነዳሉ ተለና ካብ ስራሕ መፂኻ ካብ ስራሕ ኸይድካ ስኢልክ እቲ ናይ ገዛ ስራሕ ገለ መለታት ሓሲብካ ኩሉ ብሓደ ግዜ ስለዘይመልአልካ ሓደ ግዜ ከምዚ ጌርና ተነዳሉ ዝበለፀ ይኸውን ማለት እየና ናይ ሎማዓንቲ መደበይ ነዚኣ ትመስል ነይራ ከም ዝፈትኽና ተስፋ ይገብር እስካዕ መወዳእታ ምሳይ ፀኒሕኽን እዛ ቪድዮ ተኸታተልክን እንድሕር ፈቲኽን ኦ ድማ ላይክ ሰብስክራይብ ሼር ኣይትረሳዕኽን see you guys next time